ሰላም ዝኸበርኩምን ዝኸበርክንን ተኸታተልቲ ትሕዝቶ ፈነወ ድምፂ ሓፋሽ ኤርትራ። እዚ ብዝተፈላለየ ምኽንያት ተቋሪፁ ዝጸንሐ ንዘለና ሕጋዊ ኣፍልጦ ዘዕቢ መደብ ሕጊ እዩ። እንሆ ካብ ሎሚ ጀሚሩ ሰሙናዊ ኣብ ሰዓት እዚ ክቐርብ ምዃኑ ድማ ክንሕብር ንደሊ። ኣብ ሕብረተሰብ ኤርትራ ዝኾነ ዘይምርድዳእ ይኹን ግርጭት ምስ ዘጋጥም ዕርቅን ሽምግልናን ከም ቀዳማይ መስርሕ ክትግበር ሓደ ካብቲ ክቡር መንነት እዩ። እምበኣር ክቡራትን ክቡራን ሰማዕትና፣ መደብና ሽምግልናን ዕርቅን ኣብ ሕብረተሰብ ኤርትራ ብዝብል እዩ ክፍልም። ክኢላ ናይ ሕጊ በዓል ሞያ ኣቶ ኣብርሃም መላኺ እዩ ድማ ጋሻና። መደብና ጀሚሩ ክሳብ ዝዛዝም ምሳና ክትጸንሑ ብኽብሪ ዝዕድም ኣቕራቢት እዚ መደብ ፍሬወት ዳንኤል። ሕቶና ኣብ መንጎ እዞም ክልተ ኣምራት ዘሎ ፍልልይ እንታይ እዩ ዝብል እዩ። ኣቶ ኣብርሃም። እዎ፣ ሕጂ እቲ ዕርቂ ንብሎ ንሕና መንጎኛ ናይ ዓረቕቲ፣ ዓረቕቲ ኸዓ እማመ ዘቀራርቡ፣ እማመ ዘቕርቡ፣ ኣቀራሪቦም ግደፍ ግደፍ፣ ኩሉ ግዜ ወለንታ፣ ብወለንታ ብፍታው ናይቶም ተኸራኸርቲ ወገናት ብፍታዎም ዝኣትውዎ ክኸውን ከሎ፣ ኣብቲ ሽምግልና ንብሎ ቁሩብተይ ሸምገልቲ እኳ እንተለዎ ሳልሳይ ኣካል ግዴታ ኸዓ ዝተሓወሰ እዩ። እምበኣር ሰማዕትና፣ ዕርቅን ሽምግልናን ኣብ ሕብረተሰብ ኤርትራ ብኸመይ ዝግለጽ? ቅድሚ ዕርቅን ሽምግልናን ኣብ ሕብረተሰብ ኤርትራ ብኸመይ ይግለጽ ምእታውና፣ ከም መእተዊ ዕላማ ሕጊ እንታይ እዩ? ሕጊ ዜጋታት ተማእዚዞም ብሕጊ ክኸዱ መነባብሮኦም፣ ኣብ መወዳእታ ከም ዕላማ ዝወስዱ ሕጊ ከኣ ሰላም፣ ስኒትን ክብረትን ምዕባለን ናይ ሓደ ሕብረተሰብ ንምውሓስ እዩ። ኣብ ኤርትራ ከኣ ኣብ ሕብረተሰብ ኤርትራ ሕጊ እንዳባ ወይ ያታዊ ሕግታት ኣካሉ ማለት እዩ። እቲ ዕርቅን ሽምግልናን ኣካል ናይዚ ሕጊ እንዳባ ዝኾነ ንኣማኢት ዓመታት ካብ 14 ክፍለ ዘበን ጀሚሮም ክሳብ ሕጂ እውን ስምብራቶም ከይሃሰሰ ኣብ ግብሪ ዝስርሕሉ ዘለዉ እዮም። ስለዚ ዕርቅን ሽምግልናን ኣካል ናይዚ ያታዊ ሕግታት እንዳባ ኮይኑ ዓሚቕ ሰረት ኣብ ሕብረተሰብ ኤርትራ ዘለዎ እዩ። ስለዚ ዕላማ ናይ ዕርቅን ሽምግልናን ሰላም ንምንጋስ፣ ስኒትን ውህደትን ኣባላት ስድራ ቤት፣ ኮም፣ ሕብረተሰብ ብዓቢኡ ንምድልዳልን ስለ ዝኾነ ብህዝቢ ኣዝዩ ልዑል ዝኾነ ተቐባልነትን ክብርን ሰፊሕ ዝኾነ ዝውታረን ነይርዎን ክሳብ ሕጂ እውን ኣለዎን። ስለዚ እዚ እቲ ቀንዲ ዕላማ ናይ ዕላማ ሕግን ብፍሉይ ከኣ ናይ ዕርቅን ሽምግልናን ኣብ ሕብረተሰብ ኤርትራ ንነባሪ ፍታሕ ከምቲ ዘበናዊ ሕግታት ዘይኮኑ ንግዜያዊ ፍታሕ ወይ ንሓጺር እዋን ንነዊሕ እዋን ሕብረተሰብ ኤርትራ ብስኒትን ውህደትን ኢደይ ኢድካ ኢሉ ዝመሃዞ ዓይነት ናይ ግርጭታት ናይ ምፍታሕ ቀንዲ ከም ባህላዊ ውርሻ ዝውሰድ ኮይኑ ክሳብ ሕጂ እውን ዝስርሓሉ ዘሎ እዩ። ረብሓታት ዕርቅን ሽምግልናን ከ እንታይ እዩ? ኣብ ረብሓታት ዕርቅን ሽምግልና ምስ ንኣቱ ብመንጽር ዘመናዊ ስርዓተ ፍትሒ እውን ምውድዳር እውን ከድልየና እዩ። ሕጊ ዕርቅን ሽምግልናን ብዘበናዊ ሕግና እውን ክንሪኦ ከለና እዚ ናሽናል ሎስ ሕጊ ዝድግፎን ንባዕሉ ሕጊ ምዃኑ እዩ። ስለዚ ሕጋውነት ዘማልኦ እዩ። ዕርቅን ሽምግልናን ካብቲ ሕጊ ዝፈልዮ ነገር ኣይኮነን፣ ንባዕሉ ሕጊ እዩ። ሕጋውነት ዝለበሰ መስርሕ እውን እዩ። ስለዚ ቅድሚ ፍርዲ ንዕርቅን ሰላምን ዘቐድሙ እዮም። ዕርቅን ሽምግልናን በቲ ያታዊ ኣገባብና ካብዚ ሃገራዊ ሕጊ ፍልይ ዘብሎ ንዕርቅን ሰላምን ዘቐድሙ እዮም። ስለዚ ሰላም፣ ስኒትን ውህደትን ይፈጥር። ንኣብነት ኣብቲ ዘበናዊ ሕግና ኣብ ክንዲ ፍትሒ ንሓደ ወገን ናይ ሓባር ፍትሒ የንግስ። ፍትሒ እቲ ኣብ ያታዊ ሕግና ሰላም ከም ቀንዲ ሕመረቱ፣ ከም ቀንዲ ዕላምኡ ኮይኑ፣ ፍትሒ ከኣ ንሓደ ወገን ዘይኮነ ናይ ሓባር ፍትሒ የንግስ። ዕርቂ ንኣብነት ካብቲ ኣበሃህላ ናይ ኣበው፣ ዕርቂ ናይ ኣሕዋት እያ፣ ዕርቂ ናይ ሰላም መንገዲ እያ፣ ነባሪ ፍታሕ ከኣ የምጽእ። ካልእ እውን ኣበሃህላታት ኣለና፣ ክሓውስ ሓወይ በለኒ። ስለዚ ሰላም ከም ቀንዲ ዕላማ ናይ ዕርቅን ሽምግልናን ኣካል ናይ ያታዊ ሕግታት ሕብረተሰብ ኤርትራ ኮይኑ፣ ፍትሒ ከኣ በቲ ዘበናዊ ሕጊ ዝድፍኣሉ ምዃኑ እዩ። ከምኡ እውን ፍርዲ ንሓደ እያ፣ ዕርቂ ግን ንክልቴኻ ማዕረ ማዕረ ገይራ ተደቅሰካ። ስለዚ እንታይ ኢና ንብል ዘለና? ንኣብነት ገበን ቅትለት ኣብ ዘበናዊ ሕግን ኣብ ያታዊ ሕግን ብምንጽጻር፣ እዚ ሎሚ ኣብ ኣውሮፓ መጺኡ ዘሎ ምዕባለ ንገበን ቅትለት ዝፈጸመ ናይ ሞት መቕጻዕቲ ይትረፍ ዝብል ኣብ ያታዊ ሕግና ንነዊሕ ዘበናት ክስራሓሉ ዝጸንሐ እዩ። ስለዚ ያታዊ ሕግታትና ብመገዲ ዕርቅን ሽምግልናን ነባሪ ፍታሕ ዘምጽእ፣ ንሰላም ዕላማ ዝገበረ፣ ከምኡውን ይቕረ በሃሊ፣ መሃሪ፣ ኣራሚ ደኣ እምበር ቀጻዒ እውን ኣይኮነን። ዝያዳ ኸኣ ፍትሒ ንኮም ንስድራ ቤት ብጉጅለ ብናይ ሓባር መረዳእታ ዝወስድ እዩ። ካልእ ካብ ክብርታት ርትዒ ሕብረተሰብ ዝብገስ እዩ። ምክንያቱ እቲ ዘበናዊ ሕጊ ኣብ ሕጊ ምርኩስ ዝገበረ ፍትሒ ክህብ ከሎ፣ ፍትሒ ኸኣ ወይ ፍርዲ ኸኣ ንሓደ ወገን ክኸውን ከሎ፣ ኣብ ክብርታትን ርትዕን ናይ ዘለናዮ ሕብረተሰብ ኤርትራ ኣብ ግምት እትዩ ንዑ ምርኩስ ዝገበረ እቲ ያታዊ ኣገባብ ኣፈታትሓ ግጭት፣ ዕርቅን ሽምግልና ንብሎም ከኣ ንዚኦም ኣብ ግምት ስለ ዝእቱ ኣዝዩ ዓቢ ብልጫ ኣለዎ። ስለዚ፣ ከምኡ እውን ንግዜን ገንዘብን ወጻኢታት ጉልበት ይቑጥብ፣ ምቹእን ተዓጻጻፍን ምዃኑ እዩ። ምስጢር ስድራ ቤትን ውልቀ ሰባትን ይዕቅብ። ኣብ መወዳእታ እውን ውጽኢታዊ ዝኾነ ፍታሕ እዩ ዘምጽእ። ነባሪ ፍታሕ ክንብል ከለና ንሓደ ወገን ፍርዲ ክኸውን ከሎ ንኽልተ ወገን ግን ነባሪ ፍታሕ፣ ነባሪ ሰላም ምስ ዝህሉ እዩ። ብቐሊሉ ኸኣ ተፈጻሚ ዝኾነሉ። እዚኦም እቶም ዝዓበዩ ብልጫታት ናይቲ ናይ ያታዊ ኣፈታትሓ ግጭት፣ እዚ ዕርቅን ሽምግልናን ንብሎ እዮም ዝኾኑ ዘለዉ። እንተ ደኣ ከምዚ ክጥቀስ ዝጸንሐ ጥቕሚ ወይ ድማ ረብሓታት ሃልይዎ፣ ስለምንታይ ደኣ እዮም ደኺሞም ዘለዉ ንዝብል ሕቶ ኣቶ ኣብርሃም፣ ሓደ ሓድጊ መግዛእቲ እዩ። መግዛእቲ ነቲ ዘበናዊ ሕጊ ኣተኣታተወ፣ ነቲ ሕጊ እንዳባ ወይ ያታዊ ሕጊ ናይ ዕርቅን ሽምግልናን ከም ዝዳኸም ገይርዎ። ካልኣይ እውን ብዘለናዮ ግዜ ክንሪኦ ከለና ናይ ዓውለማ ሕቶ እውን ኣብ ግምት ዝኣቱ፣ ዝያዳ ናይ ሓባር ረብሓ ዘይኮነ ናይ ውልቂ ረብሓ ዝዓብየሉ ዘበን እዩ ዘሎ። ስለዚ እዚኣቶም ነቲ ማሕበራዊ ክብርታት ናይዚ ሕብረተሰብ ኣዳኺሙ ንዕርቅን ሽምግልናን ብዙሕ ቦታ ዘይህብ ግዜ ከም ምዃኑ፣ እዚ ኸኣ ኣብ ግምት ክንእትዎ፣ ንዕኡ ዝፍወሰሉ ኣገባብ ከኣ ክንርኢ ኢና ማለት እዩ ድሒርና። ክቡራትን ክቡራን ሰማዕትና፣ ወትሩ ኣብ ሰዓት እዚ ክትቀርብ ጀሚራ ዘላ ሰሙናዊት መደብ ሕጊ ኣብ ምክትታል ኢኹም ትርከቡ። ኣልዒልናዮ ዘለና ኣርእስቲ ዕርቅን ሽምግልናን ኣብ ሕብረተሰብ ኤርትራ ዝብል እዩ። ኣብዚ ኣርእስቲ እዚ ሞያዊ ሓሳብ ዝህበና ዘሎ ድማ ክኢላ ናይ ሕጊ በዓል ሞያ ኣብርሃም መላኸ እዩ። ዝቕጽል ሕቶና፣ እዚ ኣምር ኣብ ሕብረተሰብና ብኸመይ እዩ ዝካየድ ዝብል እዩ። ዕርቅን ሽምግልናን ከምዚ ክንገልጾ ዝጸናሕና ነዊሕ ሰረት ዘለዎ፣ ዓሚቕ ተቐባልነት ዘለዎ ስለ ዝኾነ፣ መጀመርታ ዋንነቱ ናይ ህዝቢ እዩ። ካብ ህዝቢ እዩ፣ ዋንነቱ ናይ ህዝቢ እዩ። ብኸመይ እዩ እዚ? እቶም ዝተፈላለዩ ሓለውቲ ሕጊ ንብሎም፣ ጸራቦ፣ ሓጋጎ ናይዚ ያታዊ ሕጊ ካብ ሕብረተሰብ ኤርትራ ተመሪጾም እዮም ዝመጹ። ተመሪጾም ከኣ ዋንነቱ ንህዝቢ ኣሳቲፎም፣ ርእይቶ ናይ ህዝቢ ኩሉ ግዜ ኣብ ግምት ኣትዩ፣ እቲ ሕግታት ኣካሉ ዝኾነ እዚ ዕርቅን ሽምግልናን ንኡ ምስ ኣበለ ከኣ በቶም ዓበይቲ ዓድን ለባማትን ወራዙትን ከም ዝፍረድን ከም ዝፍጸምን ከኣ ይግበር ማለት እዩ። ከምኡ እውን እቲ ዝዓበየ ረብሕኡ ከኣ ንህዝቢ እዩ። ንኮማትን ዓድን ውልቀ ሰባትን ብህዝቢ ስለ ዝካየድ ፍሉይ ትካላዊ ቅርጺ ዝሓዘ ዘይኮነ ብፍኑው ማለትና ግን ኣይኮነን። እንታይ ደኣ ኣብ ኩሉ ዓድታት፣ ኣብ ኩሉ ኮማት፣ ኣብ ኩሉ ስድራ ቤታት ብሽምግልናን ዕርቅን ከም መሰረት ገይሩ ናይ ኣፈታትሓ ግጭት ክኸይድ ጸኒሑ። ከምኡ እውን ሓለፍቲ ኣብ ዝተፈላለዩ ነዚ ሽምግልናን ዕርቅን ዘፈጽሙ ንባህልን ልምድን ሕብረተሰብ ዝኽተሉ ወራዙት፣ ለባማት፣ ብክብርታት ናይቲ ሕብረተሰብ ዝምዘዙ፣ ብዓቢኡ ከኣ ውሳኔታት እውን ኣብ ባይቶን ቅዋም ዓድን ሕግን፣ ሕጊ እንዳባ ምርኩዝ ገይሮም የመሓድሩ፣ ኣብ ትሕቲ ጽላል ናይ ሕጊ ዝሰርሑ ሰባት ምዃኖም እዩ። ስለዚ ኣብ መወዳእታ ጉዳያት ብግልጺ ኣብ ባይቶ ፈሲሶም ዝውሰኑ ብምዃኖም ብዓቢ ግሉጽነትን ብዓበይቲ ዓዲ ብነባሮ ይፍረድን ይፍጸምን ምዃኑ ክንርዳእ ንኽእል። ዋንነቱ ናይ ህዝቢ እዩ፣ ተጠቃምነቱ ህዝቢ እዩ። ቀንዲ ዕላምኡ ኸኣ ስኒትን ውህደትን ጥምረትን ናይዚ ሕብረተሰብ ብምዃኑ ካብ ህዝቢ ናብ ህዝቢ ብህዝቢ እውን ስለ ዝካየድ፣ እዚ ማሕበራዊ ክብሪ እዚ፣ እዚ ባህሊ እዚ ተበሪዙ እኳ እንተጸንሐ፣ በብግዜኡ ግን ናብቲ ንቡር ኩነታት ዝምለሰሉ ኣገባባት ከኣ ጸኒሕና ክንርኢ ኢና። ሕራይ ኣቶ ኣብርሃም፣ ሃገራዊ ሕግታት ኣብ ዕርቅን ሽምግልናን እንታይ እዩ ዝብል? ሃገራዊ ሕግታትና ኣብ ዕርቅን ሽምግልናን ኣብ ሲቪላዊ ሕጊ፣ ገበናዊ ሕጊ፣ ገበናዊ ስርዓት ኣብ ኩሎም ተደንጊጎም ንረኽቦም ኢና። ንኣብነት ኣብ ጉዳይ ሓዳር ግዱድ ሽምግልና እኳ እንተኾነ ብሕጊ ዝእዘዝ፣ ዕርቂ እውን ኣይክልክልን እዩ። እንታይ ዕርቂ ዘይክልክል? እቲ ሕጊ ብዕርቂ ብሽምግልና ክፍትኑን ክውድኡን ጉዳያቶም የፍቅድ እዩ፣ ይስርሓሉ እዩ እውን። ኣብ ካልእ ጉዳያት ከኣ ምስ ንርኢ ከም በዓል ውርሲ፣ ውህብቶ፣ ናይ ምእጋር ነፍሲ፣ ናይ ካሕሳ፣ ብተበግሶ ኣብያተ ፍርዲ ወይ ስድራ ቤት እቲ ናይ ዕርቅን ሽምግልናን መስርሕ ይፍጸም እዩ። ስለዚ ሃገራዊ ሕግታት ኤርትራ ንዕርቅን ሽምግልናን ምሉእ ደገፍ ዝገብሩን ጉዳያት ከኣ ብፍላይ ስድራ ቤታዊ ጉዳያት ምስ ዝኸውን ብዕርቅን ሽምግልናን ክፍትሑ የተባብዕ። ኣብ ሲቪላዊ ሕጊ፣ ኣብ ሲቪላዊ ስርዓት፣ ኣብ ገበናዊ ሕጊ ከይተረፈ እውን ኣብ ጉዳይ ዝሙት፣ ኣብ ጉዳይ ቅትለት፣ ጋር ነፍሲ፣ ካሕሳ፣ እዚ ሕጂ ብቐጻሊ እቲ ናይ ዕርቅን ሽምግልናን መስርሓት እቲ ሕጊ ክካየድን ከም ዝኽእል፣ ብኡ እውን ጉዳያቶም ክውድኡ ከም ዝኽእሉ፣ ክፈትሑ ከም ዝኽእሉ እቲ ሕጊ ስለ ዝድንግግ ናይ ሕግታትና ኣዝዩ ኣወንታዊ ዝኾነ ኣተሓሕዛ እዩ ዘለዎ። ሰማዕትና፣ ሽምግልናን ዕርቅን ሓደ ካብቲ ብሉጽ መንነትና ጥራይ ዘይኮነ፣ ሓደ ካብቲ ክቡር ሰብኣዊ ክብረት ናይ ህዝቢ ኤርትራ እዩ። ነዚ ኣማእካሊ ፍቕርን ሰላምን ዝኾነ ኣምራት ውጽኢታዊ ኮይኑ ክቕጽል፣ ከምኡውን ነዚ ናይ ዕርቅን ሽምግልናን ኣምር ንምዕቃብ እንታይ ክግበር ኣለዎ ዝብል ሕቶ ኢና ኣስዒብና ክነቕርብ። ሕራይ፣ ምናልባት ኣብዚ እቲ ቀንዲ ዝመጽእ ብመግዛእታዊ ምኽንያት፣ ብዓውለማ፣ ብኹሉ እቲ ማሕበራዊ ክብርታት፣ ባህልን ልምድን ያታን ናይዚ ሕብረተሰብ ተበሪዙ ናብ ቦትኡ ክምለስ ኣለዎ እዩ ዝበሃል ዘሎ። ሕጂ ብኸመይ ናብ ቦትኡ ክምለስ? ሓደ ካብኡ እቲ ምውርራስ እዩ። ምውርራስ ወይ እቲ ባህላዊ ውርሻ ምውርራስ ንብሎ ዘለና ዓበይቲ ሽማግለታት፣ እዚኦም ቀንዲ መራኸቢ ድልድል መላግቦ ወለዶታት እዮም። ኣብ መንጎ እቲ ናይ ቅድምን ናይ ሕጅን ንሳቶም እቶም ዓበይቲ ስለ ዝርከቡ፣ ብሓበሬታ ድዩ፣ ብምኽሪ ድዩ፣ ብግብሪ ድዩ፣ ነቲ ሓድሽ ወለዶ ኣብ ዕርቅን ሽምግልናን ኣብቲ ያታዊ ኣፈታትሓ ግጭት ክደፍኡሉን ክምህሩን ክጉስጉሱን ይግባእ። ብዘይ ዓቢ ሃገር የለን። እቲ ዓቢ፣ እቲ ሽማግለ፣ እቲ ወላዲ፣ እቲ ኣቦ፣ እሱ መራሕን ቀላስን ክኸውን ስለ ዝግብኦ። ከምኡውን ማሕበራዊ ክብርታትናን ባህልን ናይ ዕርቅን ሽምግልናን ክሕይልን ክንድፍዕን ኣለዎ። እዚ ኸኣ ብጎስጓስ፣ ባህሊ ዘይብሉ ህዝቢ ጨው ከም ዘይብሉ መግቢ ከም ዝበሃል፣ ኣብ ባህልና፣ ምኽንያቱ መንነትና እሱ እዩ። ኤርትራዊ መንነት፣ ኤርትራዊ ባህሊ፣ ኤርትራዊ ክብርታት ንሓደ ሃገር ወይ ኤርትራ ዘብለና ከም ሃገር እዞም ክብርታት ደኣ እዮም እምበር፣ እቲ ጂኦግራፊያውን ናይ ህዝብን ካልእ ነጥብታት ኣይኮነን። ዝያዳ መንነት፣ ባህሊ መግለጺ ናይ ሓደ ሕብረተሰብ ስለ ዝኾኑ፣ ካብ ካልእ ሕብረተሰባት ዝፈልየና ኸኣ፣ እቲ ያታዊ ኣፈታትሓ ግጭት ኣብ ዕርቅን ሽምግልናን ዘለና ዝጸንሓና ክብርታት ንዑ ንምምላስ ዓቢ ጎስጓስ ይጽበየና ማለት እዩ። ከምኡውን ምሕያል ተራ ኩሎም መሻርኽቲ፣ ኣብዚ ምናልባት ክጥቀስ ዘለዎ ኩሉ፣ ማሕበራት፣ ሃይማኖታዊ ትካላት፣ ኮማት፣ ሃይማኖታዊ መራሕትን ዓበይቲ ዓድን፣ ኩሎም ጸለውቲ ንብሎም፣ ቤተሰብ፣ ቤት ትምህርቲ፣ ኩሉ ተተርኡ ክጻወትን ኣብ ስርዓተ ትምህርቲ እውን ቆርበት ብርሑሱ ቆልዓ ብንእሱ ከም ዝበሃል ኣብኡ እውን ክድፍኣሉ፣ ከምኡውን ዕንቅፋት ንዝኾኑ ናይ ገንዘብ ሽማግለታት ኣራሚ ሕጋዊ ስጉምቲ ክውሰደሎም፣ ከምኡውን እቲ ያታዊ ሕግታት መተካእታ ዘይኮነ መመላእታ ምስቲ ዘበናዊ ሕጊ ኮይኑ ክስርሓሉን፣ ኣብ መወዳእታ ትካላዊ ቅርጺ ሒዙ ዝቐርበሉን ሕግታት ናይ ሽምግልናን ዕርቅን ዝኽለሰሉ ባይታ ምጥጣሕ ከድሊ። ክቡራትን ክቡራን ሰማዕትና፣ ንሎሚ ትሕዝቶ መደብና ኣብዚ ክዛዝም እዩ። ንስለ ምክታልኩም ኣዚና ነመስግን። ሰላም።